ሰብ ገዛ ዝኾንኩም ገዛኹም ኣብ ምስራሕ እትርከቡ ሰባት ዘሐጉስ ዜና ሒዘ መፂአ እኒአኹ። ሲሚንቶ ኸዚ እውን እናቐነሰ እዩ ዝርከብ። ዓርቢ መዓልቲ ዕለት 18 ወርሒ 4 2017 ዓመተ ምህረት ሎሚ እውን ንስራሕ ዝኾና ባጃጅ፣ ማሃንድራ፣ ሞተር ካልኦት እውን ምስ ናይ ቴንዲኖ ሲሚንቶ ዋጋታት ገይረ ተመሊሰ ሒዘ መፂአ እኒአኹ። ከም ዝተለመደ ሓንቲ ነገር ከይሓለፈትኩም እስካዕ መወዳእታ ረኣይዎ። ፍቕርኹም እውን ብላይክ፣ ሼር፣ ሰብስክራይብ እናገርኩም ኣርእዩኒ። ኣብ ቀፃሊ ሰሙን እውን ናይ ኣውደ ዓመት ዝኾኑ ብናይ ፈርኒቸር ዋጋ፣ ናይ ጥልፊ፣ ናይ ወርቂ ዋጋታት ተመሊሰ ክመፀኩም እያ። ብቻ ንስኹም ላይክ፣ ሼር፣ ሰብስክራይብ እናገርኩም ተኸታተሉ። ኩሉ ግዜ ካብ ሶኒ ክሳብ ዓርቢ ሓድሽ ነገር ኣይጠፊ ኣብዚ ቻናል እዚ። ወረ ምብዛሕ እውን ስለንፈቱ ቀጥታ ናብ ፕሮግራምና ኸዚ ንሓልፍ ኢና። ተኸታተሉ። ኩሉ ግዜ እውን ከም እንገብሮ ብናይ ቴንዲኖ ዋጋ ጀሚርና እናቐፀልና ንኸድ ኢና። ስለዚ ቴንዲኖ ናይ ውሽጢ ዓዲ ኢና ክንርኢ። ቱርኪ ኣብዚ ኸዚ ሰዓት ብጣዕሚ እዩ ጠፊኡ እኒኦ። ኣብ ብዙሕ ቦታታት ኣይርከብ ኢሎ። ኣብዚ ኸዚ ሰዓት ናይ ውሽጢ ዓዲ እዩ እኒኦ ቴንዲኖ። ስለዚ ናይ ውሽጢ ዓዲ እየ ክነግረኩም ቴንዲኖ ዋጋ ሎማዓንቲ። ካብ በዓል 8 ጀሚርና ክሳብ 16 ክንደይ ከም ዝሽወጠሎ ንርኣ። በዓል 8 ኣብዚ ኸዚ ሰዓት እናተሸጠሉ ዝርከብ 710 እናተሸጠ ይርከብ። ናይ ውሽጢ ዓዲ እዩ። በዓል 10 ድማ 1130፣ በዓል 12 ድማ 1550፣ በዓል 14 ድማ 2180፣ በዓል 16 ድማ 2700። እዚ ናይ ውሽጢ ዓዲ እዩ። ኣብዚ ኸዚ ሰዓት ዝለዓለ ዋጋ ዘለዎ ናይ ውሽጢ ዓዲ 2700 እንትኾን ዝተሓተ ዋጋ ዘሎ ድማ 710 እዩ። ንዕለት 18 ወርሒ 4 2017 ዓመተ ምህረት ዘሎ ጸብጻብ ዋጋ ናይ ቴንዲኖ እዚ ይመስል። ስለዚ ናይ ቴንዲኖ ዋጋ እዚ ካብ በልና ቀጺልና ድማ እንሪኦ ናብቲ መሐጎሲ ዝኾነ ዜና እየ ክሕልፈኩም። እሱ እውን ሲሚንቶ ኣብ ለውጢ ምቕናስ እዩ ዝርከብ። ኸዚ እውን 2190 ውዒሉ እኒኦ። 2190 ብጣዕሚ ለገርም ዋጋ እዩ። ንሰብ ገዛ ዝኾንኩም ገዛ ተስርሑ ዘለኹም ሰባት ብጣዕሚ ከም ለሐጉሰኩም ኣይጠራጠሪ። ኣብ ቀጸልቲ መዓልታት እውን እንታይ ይፍጠር ልብል ካብ ሶኒ ክሳብ ዓርቢ ልለቆ ከየምለጠትኩም ተኸታተሉ። ክትገዝኡ ዝሓሰብኩም ሰባት ግና ንእሽተይ ጽንሕ ተትብሉ ጽቡቕ እዩ። ገና ክቕንስ እዩ ልበሃል ወግዒ ስለለሎ ጽንሕ ኢልኩም ተትውስኑ ጽቡቕ ይመስለኒ። ስለዚ ንሎሚ ግና 1290 ውዒሉ እኒኦ። ብስሩ እውን ኣብ ትግራይ እናተመረተ እዚ ዋጋ እዚ ቅናሽ ምፍጣሩ ብዙሕ ከገርመና ኣይግባእ ነይሩ። ማለት ንህዝቡ ብቕናሽ እንድሕር ለይሸጠ ምንም ትርጉም ስለለይብሉ እዚ ምግባሩ ግና ሓደ ነገር እዩ። ስለዚ ኣብ ቀጸልቲ ለለዉ ዋጋታት ግና እናተኸታተልኩ ከቕርበልኩም እያ። ላይክ፣ ሼር፣ ሰብስክራይብ ምግባር ግና ኣይትረስዑ። ስለዚ ናይ ሲሚንቶና ናይ ቴንዲኖ ዋጋ እዚ ካብ በልና ቀጺልና ድማ ናብቲ ዋና ርእስና ዝኾነ ናይ ሞተር፣ ባጃጅ፣ ማሃንድራ ዋጋታት ብዝርዝር ንርኣ። ብሞተር እውን እንትንጅምር እዚ ኣብቲ ቪድዮ እትሪእዎ ዘለኹም ሞተር ቦክሰር ይበሃል ሽሙ። ቦክሰር ከም ትፈልጥዎ ብጥንካሬኡ ይኹን ብኣገልግሎቱ ብጣዕሚ ጽሬት ዘለዎ ሞተር እዩ። ቦክሰር ከም ትሪእዎ ኣለኹም እዚ ቦክሰር እዩ ሽሙ። እዚ ሞተር እዚ እውን ዓቕሙ ንሪኦ ተለና ወይ ድማ ጉልበቱ 150 ሲሲ እዩ። ቆንጆ ልበሃል ሞተር እዩ። ብ100 ሲሲ እኒኦ፣ ብ125፣ ብ150 እስካብ 180 እኒኦ እዩ። ብዚኦም ደረጃታት ክትረኽብዎ ትኽእሉ ዓይነት ሞተራት እዮም እዚኦም። ብዝተፈላለዩ ዓይነት ናይ ከለር ኣማራጭ እውን እኒኦም እዩ። ኣብዚ ኸዚ ሰዓት ድማ ዋግአን ንርኢ እንተለና 195,000 መሸጢ ዋግአን እዩ። 195,000 ኣብዚ ኸዚ ሰዓት ኣብ ከተማ መቐለ ዝሽወጠሉ ዘሎ ዋጋ ናይዘን ሞተር እዚአን እዩ። ከም ዝተነገረኒ እውን እንተኾይኑ ኣብ ቀረባ ግዜ ዝኣተዋ ሂሮ ዝበሃላ ሞተራት ኣለዋ። እሰን እውን ብ200 ሲሲ ወይ ድማ 200 ሲሲ ማለት ናይ ፈረስ ጉልበተን እዩ፣ ዓቕመን ወይ ድማ ጉልበተን እዩ። 200 ሲሲ ኣብ ቀረባ ግዜ ብሂሮ ዝበሃላ ሞተራት ክኣትዋ እየን። እሰን እውን ንበይነን ፕሮግራም ክሰርሐለን እያ። እሰን ትደልዩ ሰባት ተሃሊኹም፣ ብቦክሰር ብካሊእ ኣማራጭ ትደልዩ ሰባት ተሃሊኹም ብውሽጢ መስመር ኣናግሩኒ፣ ከዳልየልኩም ይኽእል እያ። ስለዚ ብሂሮ ዝበሃላ ኣብ ቀረባ ግዜ ናብ ዓለም ዝኾነ ፕሮግራም ምስ ኣትዋ ክሰርሐልኩም እያ። ንሎሚ ግና ኣጋጣሚ ዝረኸብኩ እውን ናይ ቦክሰር እዩ። ዋጋን ድማ 195,000 ብ150 ሲሲ 195,000 ኣብዚ ኸዚ ሰዓት መሸጢ ዘሎ ዋጋን እዩ። ንሞተር እትደልዩ ሰባት እዚ ይመስል ዋጋ። ድሕሪ ሞተር እንሪኦ ድማ ናይ ባጃጅ ዋጋ እዩ። ባጃጅ ንሰለስተ ሰብ ከቐምጥ ዝኽእል ከምቲ ኣብቲ ቪድዮ እትሪእዎ ዘለኹም እዚ ባጃጅ እዚ ብናፍጣና ብነዳዲ እንረኽቦ ዓይነት ባጃጅ እዩ። ስሙ እውን ናይቲ ባጃጅ ቢያጆ ይበሃል። ናይቲ ባጃጅ ስሙ ቢያጆ ይበሃል። ኣብ ትግራይ ብበዝሒ ዝኣትዋ ዘለዋ እዘን ባጃጅ እዚአን እየን። ክትገዝኡ ከለኹም እውን ናምታይ ዓዲ ምርቲ ምዃነን እዚ ኩሉ ኣጻሪኹም ተትገዝኡ ጽቡቕ እዩ። ግን ንዓይ ክትረኽቡ ትኽእሉ ኢኹም። ማለት ኣብ ብዙሕ መሸጢ ቦታታት ዘለዎም ሰባት ስለ ዝኾኑ እዞም ትፈልጦም ሰባት፣ ስልከይ ኣብ ኮሜንት መጀመርያ ክቕምጠልኩም እያ። ዝተፈለየ ከማኽረኩም ይኽእል እያ። ዓቕሚ ለይብልኩም ሰባት ወይ ድማ ብዙሕ እንዳኣክል ገንዘብ ለይብልኩም ሰባት ድማ ዝሓሸ ዋጋ ኣልሽና ከጋዝአኩም ይኽእል እያ። ስለዚ ብኢሞ፣ ዋትሳፕ፣ ቴሌግራም ንዓይ ክትረኽብሉ እትኽእሉ ማሕበራዊ ሚድያታት እዮም። ብኦም መሰረት ገይርኩም ስልከይ ኣብ ኮሜንት ከቐምጠልኩም እዮም። ብኦም መሰረት ከጋዝአኩም ይኽእል እየ ኣነ። ስለዚ ዋገን ድማ ንርኢ እንተለና ናዘን ባጃጅ እዚአን ብናፍጣ ተኮይኑ 650 ሽሕ እናተሸጣ ይርከባ። ንእሽተይ ውስኽ ይብላ እየን ብናፍጣ ዋገን። ብቲ ነዳዲ ለሎ ድማ ኣብዚ ኸ ሰዓት ብጣዕሚ ቅናሽ ገይሩ እኒኦ ባጃጅ ካብ ዝነበረ ዋግኡ። ሎሚ ብዙሕ ሰብ ኣፎርድ ስለዘይገብር ዶ ዋግኡ ንእሽተይ ቅናሽ ገይሩ እኒኦ እዩ። ዋገን ድማ 355 ሽሕ እናተሸጣ ይርከባ። ስለዚ ናብ ዝደለኹሞ ከተማታት ትግራይ ንዓየ ለኣኹለይ። ደስ ለበለትኩም ዋላ ኣብ ማሕበራዊ ሚድያታት ዝረኣኹም መን ተሃልዩ፣ ክጥየቐልኩም ትደልይዎ ነገር ተሃልዩ ብደስ ለበለኩም ኣማራጭ ለኣኹለይ። ኣብ ከተማ መቐለ ተዘዋዊረ ንዓኻትኩም ልኾን መሪፀ ከጋዝአኩም ይኽእል እየ። ስለዚ ሃም ለበልኩኹም ኣብ ኮሜንት መጀመርያ ስልከይ እኒአኩም፣ ኣናግሩኒ። ስለዚ ናይ ባጃጅ ዋጋ እዚ ካብ ረአና ቀፂልና ድማ እንሪኦ ናይ መሃንድራ ዋጋ እዩ። መሃንድራ ኣብቲ ቪድዮ እትሪእወን ዘለኹም፣ እዛ ኸዚ ለርእየኩም ኣለኹ ኣብዛ ቪድዮ እዚኣ ዋጋኣ 510 ሽሕ እያ ትሽወጥ። እናተሸጠት ትርከበሉ ዋጋ 510 ሽሕ እናተሸጠት ትርከብ። እዛ ቀፂላ ዘላ እዚኣ ዘርእየኩም ዘለኹ ድማ ንፅዕነት ዝኾነት 580 ሽሕ እትሽወጥ። ኣፈላላይ እኒአወን እዩ ብጣዕሚ፣ ናይ ዓቕሚ ደረጃና ናይ እቲ ዝስርሐለን ዘሎ ካምፓኒ እሹም ይፍለዩ። ስለዚ እዛ ዘርእየኩም ዘለኹ እዚኣ 580 ሽሕ እናተሸጠት ትርከብ። እታ ቀፂላ ለላ ድማ 510 ሽሕ መሸጢያ ዋጋ እዩ። ኣብዚ ኸ ሰዓት እውን ቆንጆ ዝበሃላ መሃንድራ እዛ 580 ሽሕ ዝበልኩኹም ኣብዚ ኸ ሰዓት ብዙሕ ሰባት እናመስከሩለን ዝርከባ መሃንድራ እየን። እዚአን ቆንጆ ዝበሃላ ኣብዚ ኸ ሰዓት ዝሽወጣሉ ዘሎ ዋገን 580 ሽሕ እዩ። ብዘይ መሰረት ኣብ ከተማ መቐለ ክትረኽብዎን ትኽእሉ እዮም። ንስራሕ ንፅዕነት ክኾና ዝኽእላ እየን። ኣብዚ ኸ ሰዓት እውን ልዕሊ ኩሉ ኣብ ስራሕ ዘለዋ እዘን መሃንድራ እዚአን እየን። ንእኽሊ ኢልኹም ንዝኾነ ዓይነት ፅዕነት ኣብ ትግራይና ዝሰርሓ ዘለዋ መሃንድራ እየን። ልዕሊ ባጃጅ ኢልኹም፣ ልዕሊ ሞተር፣ ልዕሊ ማንም መሃንድራ ኣብዚ ኸ ሰዓት ዘለወን ጥቕሚ ብጣዕሚ ዝለዓለ እዩ። ንስራሕ ክልወጠለን ዝብል ሰብ ኣብዚ ኸ ሰዓት ኣብ ደገ ወፃኢ ዓዲ ኾንኩም ንቤተሰብኩም ስራሕ ክትጀምሩ ተደሊኹም መሃንድራ ተትገዝኡ ተመራፂ እዩ። እሱ እውን ኣብዚ ኸ ሰዓት ብጣዕሚ ካብ መዓልቲ ልዕሊ 2000 ልዕሊኡ ክረኽቡ ስለ ዝኽእሉ ኣብዚ ኸ ሰዓት ቆንጆ ዝበሃል ስራሕ ክሰርሑ ዝኽእልሉ መሃንድራ እዩ። ስለዚ ብኡ መሰረት ገይርኩም ዘሎ ዋጋ እዚ ይመስል ኣብ ከተማ መቐለ። ኣብ ቀፃሊ ክቐርበልኩም ትደልይዎ ነገር ተሃልዩ ግና ኣብ ኮሜንት ፀሓፉለይ። ንዓኻትኩም ዘይቀርብ ነገር የለ ቻናል እዚ። ከም ዝተለመደ ግና ላይክ፣ ሼር፣ ሰብስክራይብ እናገርኩም ፍቕርኩም ኣርእዩኒ። ኣብ ቀፃሊ ሰሙን ለቕርበልኩም ፕሮግራም ብጣዕሚ ብኸዚትኩም ጀሚርኩም ተፀበዩ። ብናይ ጥልፊ፣ ብናይ ፈርኒቸር ኣቑሑ ዋጋታት፣ ብዝተፈላለዩ ፕሮግራማት ተመሊሰ ክመፀኩም እየ። ብቻ ንስኹም ድጋፍኩም ኣርእዩኒ። ላይክ፣ ሼር፣ ሰብስክራይብ እናገርኩም ኣርእዩኒ። ኣብ ቀፃሊ እስካዕ ንራኸብ። ሰላም ንዓኻትኩም ይኹን። ቻው።